ቢንያም ግርማይ ዝበለጸ ተቀዳዳማይ ብሽክለታ አፍሪቃ ኮይኑ ተመሪጹ ኤርትራዊ ፕሮፌሽናል ተቀዳዳማይ ብሽክለታ ቢንያም ግርማይ ናይ ዓመት ዝበለጸ ተቀዳዳማይ አፍሪቃ ተባሂሉ በአዳለውቲ ኮሚቴ ትሮፒካሊ አሚሳ ቦንጎ ተመሪጹ እዚ ምስ ፈረንሳዊት ጋንታ ኒፖዴልኮ ተሓቂፉ ዝወዳደር ዘሎ ወዲ 10 ዓመት መንእሰይ ነቲ ኣብ 2012 ዝጀመረ ሽልማት ክዕወትሉ ክኢሎም ካብ ዘለዎ አፍሪቃውያን ተቀዳደምቲ ብዕድመ እቲ ዝነኣሰ ተቀዳዳማይ ክኸውን በቂዕሎም ነቲ ሽልማት ካብ ዝተዓወትሉ ኤርትራውያን ተቀዳደምቲ ብሽክለታ ድማ 50 ይስራዕ ብዘይካዚ ኤርትራዊ ናትናኤል ተስፋጽን ውን ንቢንያም ግርማይ ተኸቲሉ ካልኣይ ዝበለጸ ተቀዳዳማይ አፍሪቃ ኮይኑ ተመሪጹሎም እቲ ሽልማት በወደብቲ ዙር ጋቦን ዓመታዊ ዝወሃብ ኮይኑ ኣብዚ ናይ ሎማ ዓመት 4 ኤርትራውያን ተቀዳደምቲኦም ምስ 10 ሕጽያት ተረቂሖም ነይሮም ቢንያም ግርማይ ድማ ነቲ 9 ሕጽያት በሊጹ ዝበለጸ ተቀዳዳማይ ተባሂሉ ነቲ ሽልማት ክጭብጥ ክኢሉሎም ሩዋንዳዊ ሞይስ ሙጊሻን ድማ ንናትናኤል ተስፋጽን ተኸቲሉ ናይ ሳልሳይ ደረጃ ክብሪ ክረክብ ክኢሉሎም ቢንያም ግርማይ ከመዝግቦም ዝጸንሐ ዓበይቲ ዓወታት ምስ እንምልከት እምበኣር ኣብ 2018 ኣብ ናይ ጽርግያ ውድድር ጁኒየር አፍሪካን ሮድ ቻምፒየንሺፕ ቀዳማይ ኣብ ናይ ውልቅ ናይ ግዜ ውድድር ቀዳማይ ከምኡውን ኣብ ናይ ጋንታ ናይ ግዜ ውድድር ቀዳማይ ኮይኑ ተዓዊቱ ብዘይካዚ ኣብ ግራንድ ፕሪክስ ሮቢሊላንድ ካልኣይ ኣብ ኣውበልቲ ማስተርስ ታቮሌት ሳልሳይ ኣብ ትሬፌኖ ኮሚኑ ዴቮርቴቫ ሳልሳይ ከምኡውን ኣብ ትሮፌኦ ኢማሊኖ ፓጋናሲ ራብዓይ ኮይኑ ክዕወት ክኢሉ እዩ ኣብ 2019 ድማ ኣብ ሳልሳይ መድረኽ ናይቲ ብውድድር ዙር ትሮፒካሊ አሚሳ ቦንጎ ዝፍለጥ ዙር ሩዋንዳ ቀዳማይ እንደገና ኣብ 50 መድረኽ ናይቲ ውድድር ቀዳማይ ኮይኑ ተዓዊቱ ቢንያም ግርማይ ኣብ ዓመት ዝኣብ ዘካየዶም አህጉራዊ ውድድራት ውን ብዙሓት ዓወታት ተጓናጺፉ በዚ መሰረት ኣብ ውድድር ዙር ትሮፒካሊ አሚሳ ቦንጎ ተዓዋት ናይ ነጥብ ማልያ ክኸውን እንከሎ ኣብ ሳልሳይን ሻድሻይን መድረኽ ናይቲ ውድድር ድማ ቀዳማይ ወፂኡ ብዘይካዚ ኣብ ውድድር ትሮፌኦ ላይ ጉጌላ ካልኣይ ኣብ ቱር ዲ ዳውስ ካልኣይ ኣብ ጂሮ ዴላ ቶስካን ድማ ራብዓይ ደረጃ ብምሓዝ ውድድሩ ዛዚሙ ሎማ ዓመት ዝበለጸ አፍሪቃዊ ተቀዳዳማይ ንምዃን ተሓጽዮም ዝነበሩ 10 ተቀዳደምቲ እዞም ዝስዕብዮም ምስ ጋንታ ግራፓማ ኤፍዲጂ ዘወዳደር ኤርትራዊ ያዕቆብ ደበሳይ ምስ ኤንቲቲ ዘወዳደር ኤርትራዊ ናትናኤል ተስፋጽዮን እንደገና ምስ ጋንታ ኤንቲቲ ዘወዳደር ኤርትራዊ ሄኖክ ሙሉ ብርሃን ምስ ኒፖዴልኮ ዘወዳደር ኤርትራዊ ቢንያም ግርማይ ምስ ጋንታ ኒፖዴልኮ ዘወዳደር ኢትዮጵያዊ ሙሉ ኃይለ ሚካኤል ምስ ጋንታ ሚቼሊቶን ዘወዳደር ደቡብ አፍሪቃዊ ዳሪል ኢምፔይ ምስ ጋንታ ኤስኤንኤች ዘወዳደር ካሜሮናዊ ካምዞን ክሎቪስ ምስ ኤስኤንኤች ዝጻወት ሩዋንዳዊ ሞይስ ሙጉሻ ምስ ጋንታ ትሪንጊኑዝ ቀዳደም አልጄሪያዊ ዮሱፍ ሮጉጉ ድማ ወዲ ቡርኪና ፋሶ ዳውኖት ፓውሊዮም ነይሮም ክሳብ ሕጂ 8 ተቀዳደምቲኦም ንሽልማት ዝበለጸ አፍሪቃዊ ተቀዳዳማይ ክዕወትሉ ክኢሎም ዘለዉ በዚ መሰረት ኣብ 2012 ኤርትራዊ ናትናኤል ብርሃነ ኣብ 2013 ደቡብ አፍሪቃዊ ሉዊስ ሜንቴጅስ ኣብ 2014 ኤርትራዊ መክሰብ ደበሳይ ኣብ 2015 ኤርትራዊ ዳንኤል ተክለ ሃይማኖት ኣብ 2016 ኤርትራዊ ተስፋም ዑባ ሚካኤል ኣብ 2017 ደቡብ አፍሪቃዊ ሉዊስ ሜንቴጅስ ኣብ 2018 ሩዋንዳዊ ጆሴፍ አሮሩያ ኣብ 2019 ድማ ደቡብ አፍሪቃዊ ዳሪል ኢምፔይነት ሽልማት ክዕወትሉ ክኢሎም ናይ ሎማ ዓመት ዝበለጸ አፍሪቃዊ ተቀዳዳማይ ንምምራጽ ኣብ ዝተኻየደ መስርሕ ምምማይ ንቱር ዲ ፍራንስ 5 ግዜ ዝተዓወተሉ ፈረንሳዊ በርናንድ ሂኖት ዝመርሖም 25 ደያንዮም ተሳቲፎም ኣብ ሻምናይ ሽልማት ፒቺቺ ጽዋእ ላሊጋ ክዕወት ዝደሊ ሊዮኔል ሜሲ አርጀንቲናዊ ሊዮኔል ሜሲ ኣብ ታሪኽ ፕሪሚየር ስፖርት ልዕሊ ዝኾነ ተጻዋታይ ውልቃዊ ሽልማታት ዝዓተረ ኮኸባት ቃዩ ዝሓለፈ ሶኒ ድማ ነቲ ኣብ ላሊጋ ንዝለዓለ ኣመዝጋቢ ሸቶ ዝውሃብ ብትሮፌዮ ፒቺቺ ዝጽዋዕ ሽልማት ሎማ ዓመት ንመበል 7ይ ግዜኡ ተዓዊቱሎም ንሱ ነቲ ሽልማት ሎማ ዓመት ን7ይ ግዜኡ ዝዕወተሉ ዘሎ ኣብ ዝሓለፈ ዓመት ስፖርት ኣብ ላሊጋ 25 ሸቶታት ብምምዝጋቡ እዩ ይኹን እምበር እዚ ወዲ 33 ዓመት ኮኸባት ቃይ ካብ ብሕጂ ነቲ ሽልማት ን8ይ ግዜኡ ዝዕወተሉ ዝነበሮ ክብሪ ዝናን ንምዕቃብ ጽዋእ ላሊጋ ከዓትር ልዑል ባህጊ ከም ዘለዎ ተዛሪብሎም ጽዋእ ላሊጋ ንምዕታር ድማ ዝከኣሎ ከም ዝጽዕር ወሲኹ ሓቢሩ ቅድሚ ሽልማት ፒቺቺ ምዕታር ጽዋእ ላሊጋ ክጭብጥ ዝመርጽ ንዝጋህደ ንምግባር ድማ ኣበርቲዕና ንቃለስ ኣለና ድማ ይብል ሜሲ ሽልማት ፒቺቺ ንዝኽርቲ ወሓለ ጫማታይ ኩዕሶ እግሪ ነበር ራፋኤል ሞሬኖ አራንዛዲ ዓመታዊ ዝውሃብ ኮይኑ ኣብ ላሊጋ ብዙሕ ሸቶ ንዘመዝገበ ተጻዋታይ ዝዕደል እዩ ሜሲ ሮናልዶ ነዚ ሽልማት ንምዕታር በቀጻሊ ክተሃላለኹሉ ጸኒሖም እዮም እንተኾነ ሮናልዶ ኣብ 2018 ካብ ሪያል ማድሪድ ወፂኡ ናብ ጁቬንቱስ ትሕር ምኻዱ ሜሲ ነቲ ሽልማት ክልተ ግዜ ማለት ኣብ 2019 ሸቶታት ብምዝጋብ ኣብ 2020 ድማ 25 ሸቶታት ብምዝጋብ ተዓዊቱሎም ኣብዚ ዓመት ስፖርት ናይ ላሊጋ
ዛጊ 6 ሸተታት ጥራይ ብምቕጻር ኣብ ሻርሻይ ደረጃ ተሰሪዑ ዘሎ ሜሲ ካብታ ስጳኛዊት ክለብ ወፂኡ ኣብ ፕሪምየር ሊግ ክጻወት ከም ዝደሊ ድሕሪ ምሕባሩ ኣብ መንጎኡን መንጎ ሓለፍቱን ኩቱር ናይ ቃላት ባእስን ዘይተደልየ ክትዕን ኣላዓዒሉ እዩ ብሰንኪ ከምዚ ዝኣመሰለ ስምዒት ከይኮነ ኣይተርፍን እቲ ዝመጽእ ዓመት ምስታን ልዕሊ 16 ዓመታት ዝተጻወተላን ማልያ ዘይብሉ ዋናጩ ዘግዘማን ባርሴሎና ዝኣተው ውዕሉ ዘብቅዕ ሜሲ ኣብዚ ግዜ ዝበቕዓቱን ዓወታት ናይ ምዕታር ባህጉን አንቆልቂሉ ከም ዘሎ እዩ ዝግለጽ አርቴታ ውጥን ምስጋር ተጻወቲ አጻፊፈ ይብል بتاكتيكاوي أتصواوتو زጽዋዕ ዝነበሮ ኣብዚ ግዜ ዝኣሰልጣን ክለብ አርሰናል ዘሎ ስጳኛዊ ሚኬል አርቴታ ኣብ ዝቕጽል ክልተ መስርሕ ምስጋር ተጻወቲ አርሰናል ውጥና ኣጻፊፋ ተዳልያ ከም ዘላ ሓቢሩ እዚ ወዲ 38 ዓመት ኣሰልጣን ኣስዒቡ አርሰናል ብሰንኪ ሕማቕ ዕድል ግዳይ ስዕረትን ሕፍረትን ትኸውን ከም ዘላ ጠቂሱ ካብ ጸገም ዝንምውጻእ ኣብ ዝቕጽል ኣብ ዝኽፈት ክልተ መስኮት መስርሕ ምስጋር ተጻወቲ ብዕቱብ ክሰርሕሉ ምዃኖም ኣረዲኡ እቲ ኣውጪናዮ ዘለና ውጥን ኣብ ጥርን ክረምትን ኣብ ዝኽፈት መስርሕ ምስጋር ተጻወቲ ብዛዕባ ክንገብሮ ዘለና መደባት ብንጹር ዘርኢ እዩ ነዚ ኸኣ ኩልና ሓለፍቲ ዛ ክለብ ተረዳዲእና ኣጻፊፍናዮ ዘለና እዩ ዝበለ አርቴታ ካብ ዝወሪድዎም ዘሎ ውርደት ንምውጻእ ቀዳማይ ዕላምኡ ካብ ጋንቱኡን ሒዛቶም ዘላ ተጻወትን ዝበለጸ ዓወት ምዕታር ከም ዝኾነ ገሊጹ ብሰንኪ ዘጋጥሞ ዘሎ ተደጋጋሚ ስዕረት ኣብ ትሕቲ ጽላል ናይ ምብራር ዕድል ዝርከብ አርቴታ ኣብዚ ግዜ ዝክለቡ ኣብ ሰደቓ ፕሪምየር ሊግ 14 ነጥቢ ሒዛ ኣብ መበል 15 ደረጃ ተሰሪዓ ብምህላዋ ኣብ መወዳእታ ናይ ዝዓመተ ስፖርት ናብ ደረጃ ሻምፒዮንሺፕ ከይትምለስ ኣብ ከቢድ ሸቕሎት ከም ዝርከብ ይግለጽ ዛጊ ተኻይዶም ካብ ዘለዎ 10 ጸወታታት ፕሪምየር ሊግ ሓደ ግዜ ተዓዊታን 7 ግዜ ድማ ተሳዒራን ዘላ ሰሜን ለንደናዊት አርሰናል በኸምዚ ዘላቱ እንተ ደኣ ቀጺላ ኣብ ዝመጽእ ክረምቲ ናብ ደረጃ ሻምፒዮንሺፕ ክትምለስ ተኽእሎ ከም ዘሎ ብዙሓት ክኢላታት ስፖርት ግምቶም ይሂቡ እቶም ወሃብቲ ርእይቶ ኣስዒቦም አርቴታ ኣርቂቕዎ ዘሎ ውጥን ምስጋር ተጻወቲ ነዛ ጋንታ ካብ ስዕረትን ድሕሪት ካብ ምምላስን ከድሕና ዝህልዎ ተኽእሎ ብዙሕ ተስፋ ክወሃቦ ዝኽእል ከም ዘይኮነ ደጊሞም ይገልጹ ቤንዜማ ሽልማት ብሉጽ ተጻዋታይ ላሊጋ ዓቲሩ فرنساوي كاريم بنزيما أب عام 2019 أب لا ليغا بزرعي لعل بقعت زبالة تتصاوتاي تباهيلو شلمات ألفريدو دي ستيفانو كم اتعدل تحبيرون اتي بسبانياويت غازيتا سبورت ماركا أنها تدالو عامتاو بمحبر كعس اقر سبانيا زوهاب شلمات أب لا ليغا بلوس بقعت نزرعي تتصاوتاي زعداليوم ود 33 عامت فرنساويات كعي بنزيما دما أب زحلف عامت آمنا لا ليغا تصوتون ريال مدريد 21 شطوطات بمزقابون بلوس بقعت بمنصبراون طراي زيكونه نخلوبون من بارسلونا نخط حكور سلزب عيونات الشلمات كعوتلو كيلو زلوم بألفريدو دي ستيفانو زصواع شلمات بلوز تصاوتاي لا ليغا كابتي ابز اوان ز اسلطان كلب ريال مدريد كاستيليا زلو ود 43 عامت راول اب 2008 زعوتلو ندحر بميسن رونالدو طراي تباحيتو زصنح منباريو زحبر حج دما فرنساويات كعي بنزيما دحر 13 عامت نميس بليصو نتشلمات وسيدو ولوم بنزيما نتشلمات أبستعدلو أقاطامي إذا الشلمات نعاي بزح ترجمي زلوهم بتعم دما حابن تسمعنن أزيت حقوسنا لخو برقص كأز الشلمات وزيت نايتي كاب كتشحن تشعتنات حيزة مسكلبي كوين زكايت كوفر عريوم بزيت رتر دما أزيك حقوس جيرن اللو قبل سمعتو كافيلون مصر ريال مدريد نويح عمتات يتصاويته نقانتاين محقاز دما كل جزي أبرتي عمس عركي حجخاء نتوم بزح ولك أو شلمات زعتر ميسن رونالدون بليس أنا الشلمات معتاري نعاي مجلس زيركوبو حاجوسن كرعتني سمعن الليلوم أبزنا 2021 عامة سبورت بنزيما أم محيا الكلوب النفسون لعل بقعت أمن صبراء كم زلو إذن نجرلهم أب نفس وكف قد أنت عاويتو نخوات زك ألو زعتات قاعي مخانوني جلات بزيكا زقتو وعيات قاعي هامون قلبون كل جزي نعبيتتا أب علم زبالت أتقانتا كبل زقل صار ريال مدريد كم زخوني يحبر بنزيما أم ودعتا نزش اللمات كبقع زخلو تتصاوت زبزحو أبالات ريال مدريد مخانون بمتقاس ودقانتو سيرجيو راموس ونزش اللمات كبقع زخل بلوز تتصاوتاي مخانو تزاريبون توسخت زيناتات سبورت نايلوم عمس زبالت تتصاوتاي تباهيلو زحلف سومون بفيفا استشلم كوخوبات كعي بايرن مونيخ بولنዳዊ روبرت لواندوسكي ኣብ 2012 ምስ مانشستر يونايتد ክጽምበር ኣብ ጥርዝ በጽሕ ምንባሩ ሓቢሩ እዚ ወዲ 32 ዓመታት ቃይ ኣብ ሓበሬቱም ካብ ዶርትመንድ ናብ ሜዳ ኦልትራፎርድ ንኽሰጋገር ሚስተር አሌክስ ፈርጉሰን ተዘራሪቡ ምንባሩ እንተኾነ ምስታጋንታ ክታሙ ንኸንብር እናተጸበየን ኮሎ እቲ ዝርርብ ከም ዝፈሸለ ገሊጹ በዚ ምኽንያት ናብ ማንቸስተር ዩናይትድ ናይ ምኻድ ሕልሙ ምስ ቀሃመ ኣብ 2014
ኤቨርተን ናብታ መቐናቐንቲ ዶርትመንድ ዝኾነት ባየር ሙኒኽ ብነፃ ከም ዝተሰጋገረ እተፃዋታይ ወሲኹ ኣረዲኡ ባርሴሎና ነቲ ኣብ 2018 ካብ ሊቨርፑል ዘምጻእቶ ብራዚላዊ ፊሊፕ ኮቲኒዮ ክሸጦ ተሓስብ ከም ዘላ ተሓቢሩ ባርሴሎና ነቲ ተጻዋታይ ዋላ ብ45 ሚልዮን ፓውንድ ክሸጦ ከም እትኽእል ዴይሊ ሜል ሓቢራላ ብመሰረት ስምምዕ ክልቲአን ክለባት ኮቲኒዮ ንባርሴሎና ብሕጂ ኣብ 10 ግጥማት ክጻወተላ እንተኽኢሉ እቲ ዓባይ ካታሎኛዊት ክለብ ንሊቨርፑል 18 ሚልዮን ፓውንድ ክትከፍላ ክትግደድ እያ ስለዝኾነ ባርሴሎና ምስቲ ኣጋጢሙዋ ዘሎ ፋይናንሳዊ ሕፅረት ኮቲኒዮ ዕዳ ከይወስኸላ እንከሎ ንኽትሸጦ ዕዳጋ ጣይቀሉ ክትግደድ ምዃና ይዝሕበር ዘሎ ካውቲኒዮ ክሳብ 142 ሚልዮን ፓውንድ ክበጽሕ ብዝኽእል ወጻኢታት እዩ ናብ ሜዳ ካምፕ ኑ ተሰጋጊሩ ሊቨርፑል ንምስራዊ መሐመድ ሳላሕ ናይ ምሻጥ መደብ ከም ዘይብላ ገሊጽ ክትብል መጽሔት ደሳን ሓቢራ እታ ጋንታ ነቲ ኣብ ሜዳ አንፊልድ ፈጺሙ ሕጉስ ከም ዘየሎ ዝንገረሉ ዘሎ ኣጥቃዓያ ወስኽ መሃያ ክትገብረሉ ምዃና ሓቢራ ዘላ እታ ክለብ ነዚ ትገልጽ ዘላ ወዲ 28 ዓመት ሳላሕ ምስ የርገን ክለብ ዘለዎ ጸገም ንምፍታሕ ሳንጡ ጠርኒፉ ናብ ሪያል ማድሪድ ወይ ናብ ባርሴሎና ክኸይድሉ ከም ዘሎ ድሕር ምግላጽ እዩ በዚ ድማ ሊቨርፑል ነቲ ሰሙናዊ እትኸፍሎ 200,000 ፓውንድ መሃያ ብምምሕያሽ ሳላሕ ኣብ ሜዳ አንፊልድ ንኽጸንሕ ክትስዕር ምዃና ትሕብራላ ደጊማ ዘውድ ፕሪምየር ሊግ ንኽደፍእ ኣብ ሓያል ቅልስ እትርከብ ሊቨርፑል ንሳላሕ ብዝኾነ ይኹን ዋጋ ክትለቆ ከም ዘይትደሊ ኣነጺራላ ኣብ ኣዝዩ ሕማቕ ኣቃውማ እትርከብ ኣርሰናል ዝመጽእ ዓመት ካብ ፕሪምየር ሊግ ናብ ታሕተዋይ ዲቪዥን እንተወሪዳ ንደሞዝ ተጻወታ ብ25 ሚእታዊት ክትቆርጾ ክትግደድ ምዃና ይሕብራሎ በዚ ምኽንያት ድማ ኣብ ትሕቲ ኣዝርከቡ ከም ኣቡሚያንግ ዝኣመሰሉ ከዋኸብቲ ተጻወታ ጠንጢኖማ ክኸዱ ከም ዝኽእሉ ይግለጻሎ ኣርሰናል ወርሓዊ ተጻወታ 150 ሚልዮን ወጻኢታት ከም እትገብር ዝንገረላ ኦዚልን ኣቡሚያንግን ዝኽፈልዎ መሃያ ድማ ኣብ ፕሪምየር ሊግ ሓደ ካብቲ ዝለዓለ መጠነ ደሞዝ ከም ዝኾነ ይሕበር ኣርሰናል ዛጊት ኣብ ፕሪምየር ሊግ ካይዳቶ ካብ ዘላ ጸወታታት 14 ነጥቢ ጥራያ ከተዋህልል ክኢላ ዘላ በዚ ኸኣ ኣብ መሳል ፕሪምየር ሊግ መበል 15 ደረጃ ብምሓዝ ናብ ታሕተዋይ ዲቪዥን ከይትምለስ ተሰጊኡሎም ቀንዲ ጸገም ኣርሰናል ኣብ ሰልጣኒ ምዃኑ ዝገልጹ ደገፍታ ሓለፍቲ ቦርድታ ክለብ ሚካኤል ኣርቴታ ከባርዎ ክጽውዑ ጀሚሮም ኣለው በእንግሊዛውያን ክለባት ማንቸስተር ዩናይትድን ማንቸስተር ሲቲን ዝድለ ዘሎ ጀርመናዊ አጥቃዒ ቦርሲያ ዶርትመንድ ኤርሊን ሃላንድ ዝመጽእ ዓመት ነታ ጋንታ ክገድፋ ወሲኑ ምህላው ተገሊጹ ውሩይ ጀርመናዊ ተጻዋታይ ኩዕሶ እግሪ ዝነበረ ማቲያስ ሎዘር ነዚ ኣመልኪቱ ኣብ ዝሃቡ ሓበሬታ ሃላንድ ዝመጽእ ዓመት ምስ ዶርትመንድ ክቕጽል ከም ዘይኮነ ከም ዘረጋገጸሉ ገሊጹ እዚ ከምዚ ኢሉ እንከሎ ማንቸስተር ሲቲን ማንቸስተር ዩናይትድን ምጀርመናዊት ክለብ ባየር ሙኒኽ ዝጻወት ተኸላኻሊ ዴቪድ አላባ ንምውናን ይጽዕራ ከም ዘለዋ ተገሊጹ ሪያል ማድሪድ በወገና ምስ ሰነ ውዕሉ ዘበቅዕ ስዊዘርላንዳዊ ተጻዋታይ ርክብ መስሪታ ከም ዘላ ተሓቢሩ ዝኸበርኩም ተኸታተልትና ንሎሚ ዝበልናዮ ትሕዝቶ ዜናታት ስፖርት ኣብ ዝተፈጺሙሎ ናይ ወትሩ ምክትታልኩም ኣይፈለየና ሰላም ወሰናይ